So, lady first. ንስኻ። ኣይ፣ እሺ፣ first. This is not right. ኦኬ። ሰላም፣ ሰላም ዝኸበርኩም ተዓዘብትና፣ ኣብ ውሽጥን ኣብ ደገን ኮንኩም መደባትና ትከታተሉ ዘለኹም ብሽም ሉል ወርቂ ቲቪ እንዳመስገንኩ፣ መደባት ንዓኹም የዘናግዕ እዩ ዝበልናዮ ሒዝናኩም ቀሪብና ኣለና። ጌቹ? ኩሉ ኣብ መደባትና ዘሎ ከ ፕራንክ ኣሎ፣ ድራማ፣ ኮሜዲ፣ ፊልም፣ ትራዲሽናል ዳንስ፣ ትራዲሽናል ሚውዚክ ኣሎ። Und ኣብ ስዊዘርላንድ ፌመስ ዝተባሃሉ እንግዳ ጌርና ኣቅርብና ክንፃወት ኢና ምስኦም፣ ክናልእልና ክንዓድሞም ኢና። ክንዓድሞም ኢና ማለት እዩ። ኦኬ፣ ኣነ እውን ሕጂ ብኣምሓርኛ ቅሩብ መግለጺ ክገብር እየ ማለት እዩ። ሰላም ሰላም፣ ጤና ይስጥልኝ፣ እንደምን አላችሁ? ከግራም ላላችሁ፣ ከቀኝም ላላችሁ፣ ከፊትም ላላችሁ፣ ከኋላም ላላችሁ ሰላማችሁ ብዝት ይበል እያል እናንተ ያዝናናል፣ ያጫውታል ወይም ደግሞ እውቀት ያስጨብጣል ያልነው በሙሉ ወደ እናንተ እናቀርባለን። ግን ለመጀመሪያ ጊዜ እኛን እየተከታተላችሁ ያላችሁ በዩቲዩብ ቻናላችን ሉል ወርቂ ቲቪ። ሉል ወርቂ። ሉል ወርቂ። ወርቂ። ኣሃ፣ ወርቂ። ኦኬ። Also፣ ሉል ወርቂ፣ ሉል ወርቂ፣ ሉል ወርቂ ቲቪ ሳብስክራይብ ታደርጓትና ከዛ በኋላ ደግሞ የደወል ምልክቷን ክሊክ ታደርጓትና ለመጀመሪያ ለእናንተ እንዲደርሳችሁ ማለት ነው፣ መከታተል ትችላላችሁ ማለት ነው። ከዛ ሲቀጥል እንግዲህ የተለያዩ ዝግጅቶች ይኖሩናል። መዝናኛ፣ ኮሜዲ፣ ድራማ፣ ፊልም፣ ብቻ ምን አለፋችሁ እናንተን ያዝናናል ያልናቸውን በሙሉ ይዘን እንቀርባለን። ታዲያ መዝናናት ከእናንተ፣ ማዝናናት ከኛ፣ እውቀት መጨበጥ ከእናንተ፣ እውቀት ማስጨበጥ ከኛ ይሆናል ማለት ነው። ለዛሬ ደግሞ እጥር ምጥን ያለች ታዝናናለች ወይም ታጫውታለች ያልናትን ይዘን ቀርበናል። ካሜራማን አምስት ጥያቄዎችን ያቀርብልናል። ከአምስቱ ጥያቄዎች ከመለስነ ከመለስና ምንም አናደርግም ማለት ነው። አዎ። እንተዘይመለስና ግን እንተዘይመለስና ግን እዚ ማለት እዩ፣ እዚ ርግኦ ኮይኑ ክንላጣጠፍ ኢና ማለት እዩ። ሕጂ እዚኣ። ያ። ኦኬ፣ እምበኣር ናብ ሕቶና ክንከይድ። ቀዳማይ ተሓታቲ ጌቾ ክትከውን ኢኻ። ሕራይ፣ ቀዳማይ ሕቶና እንታይ እዩ? ቆልዓ ምስ ተወልደ ስኒ ጸባ ዝበሃል ኣሎ። ብዛዕባ ስኒ ጸባ ትፈልጥ ዲኻ? ጸባ ስኒ ዝበሃል ጸባ ወይ ድማ ሚልክ ቲዝ ዝበሃል። ኦኬ፣ ኣብዚ ክልተ ዝወፁ። ቆልዓ ከለኻ ሲ ክንደይ ጸባ ስኒ ነርካ? ዝኾነ ቆልዓ ክልተ፣ ክልተ ብልዓል። ጠቕላላ ሲ ጸባ ስኒ ክንደይ እዩ? ጸባ ስኒ ክበሃል በአማርኛ ምንድን ነው የሚባለው? የወተት ጥርስ። እሺ፣ የወተት ጥርስ ነበረህ አንተ? መጀመሪያ ስወለድ? አዎ። ታስታውሰዋለህ? ኖ፣ አላስታውስም። አሁን ሕጂ ናይ ሕጂ ሕቶ እንታይ እዩ? ክንደይ ጸባ ስኒ ነርካ? ሚልክ ቲዝ ክንደይ ነርካ? ሁለት። ወይ ከዓ ህፃናት ኩሎም ሲ ክሳዕ ክንደይ ድኸውን ኣለዎም? ክልተ። ክልተ ጥራይ? ያ። ቤዚካሊ ያ። አላውቅም። ጸባ ስኒ ዝበሃል እንታይ እዩ? እተን ክልተ ጥራይ እየን በቃ? Also፣ በአማርኛ ሁለት የወተት ጥርስ ይባላል። ያ። በትግርኛ? ሁለት የወተት ጸባ ስኒ። ጸብሒ ስኒ። ጸባ ስኒ። ሚልክ ቲዝ ንብሎ በአማርኛ ምንድን ነው የሚባለው? የወተት ጥርስ። ኦኬ፣ በትግርኛ ድማ ጸባ ስኒ ይበሃል ማለት እዩ። ያ። ኦኬ። ክልተ። እዚ ማንም ቆልዓ 20 ጸባ ስኒ እዩ ዘለዎ። ክሳብ ወዲ 12 ዓመት ምስ በጽሐ ድማኒ እቲ ዝነበረ ስኒ ብምሉኡ ረጊፉ ፔርማነንት ቲዝ፣ እቲ ቀዋሚ ስኒ ድማ ይትካእ ማለት እዩ። እተን ድበላ ግን ጽቡቕቲ ነይራ። እተን ክልተ ዝበልካ ናይ መጀመርያ ድወጻ ስኒ። ግን እሰን ጥራይ ኣይኮናን። ሓደ መሊሳ ጸባ ስኒ። እወ፣ ፍርቅስ መሊሰ፣ ያ። ፍርቂ መሊሳ ኣለኹ። 10 ተሪፍካ ኣሎ። ናይ ክልተ ግን፣ ነቲ ናይ መጀመርያ ዝወፀ ግን ክልተ። ስለዚ ክትልምጽዮ ግባእኪ። በቃ፣ ድሓን ፍርቂ ክልምጸካ እዩ። በቃ፣ እንታይ ንለምጾ ወላስ ንግደፎ? ወይ ይለመጽ እምበር። በቃ፣ ይለመጽ እዩ። በጣም። ና፣ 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 እሺ፣ ሓደ ጥራይ፣ ሓደ ግዜ ጥራይ፣ ሓደ ግዜ ጥራይ። ኣብ ቀጻሊ ትሕቱ ንታሕቲ ኣይክሰይ። እወ። ንሓደ ግዜ ጥራይ። ኦኬ፣ የስ። ጥራይ ሕጂ ካልኣይ ተሓታቲትና ሕጂ፣ ኦኬ። ወርቂ እያ ትኸውን ዘላ ማለት እዩ። የፕ። እንታይ ኢና ክንሓታ? ኣብ ኣካላትና ዓይኒ፣ ኣፍንጫ፣ ስኒ ዝበሃሉ ኣለውና። ብትግርኛ እንታይ ከም ዝበሃል I don't know። ኦርጋንስ ንብሎም ማለት እዩ። ያ። ካብ ክፍሊ ኣካላትኪ፣ ህዋሳት ንብሎ ብትግርኛ። ሓምሻይ ክፍሊ ኣዘኪርክኒ። ቴንክ ዩ። ጠቕላላ ካብ ክፍሊ ኣካላትና ዘየዕርፍ ፓርት ናይ ኣካላትና እንታይ እዩ? ዘየዕርፍ? እዋ። ርእሲ። እዚ ርግፀኛ እያ ትመልሶን እያ ድሓን። ደም። ዘየዕርፍ ኣሎ ዶ ካብ ክፍሊ ኣካላትና? 24 ሰዓት። እዋ። ደም። ዘየዕርፍ። ብሬን። ዕረፍትስ ክወስድ ዘይክእል ካብ ክፍሊ ኣካላትና። ሓንጎልና። ይባስኒ። ኣይኮነን። ደም። ኣዕርፍኒ። ደም ዳ ያርፍ እምበር ይደቅስ እዩ። ኣዕርፍኒ። ይደቅስ እዩ። ዋይ ደሓን ግደፊ እንዶ ኣነ ዘየዕርፍ ካብ ክፍሊ ኣካላትና። ደም። ግን ብዙሕ ግዜ ግን ክትህባ ይገባእካን። እስከ ክቆፅር እስካብ 10። ኦኬ። ጠቕላላ ዕረፍቲ ክወስድ ዘይክእል። ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። ፈርቲክ። እዋ ኣይመለስክያን። ዓይኒ ክስታይ ገይረ ደሓን። ካብ ትውለድ ክሳዕ ትመውት። ያ። መሊሰ፣ እዚኣ መሊሰ ኣለኹ። ኣይ፣ ዳሕራይ እንድሕር ዘይመሊሰ፣ ኣይ። ኣነ ንመሊሰ። ኣረ፣ ዓይኒ ኢለ ኣነ። እቲ ሕቶ እኮ ንዓይ ነይሩ። ኤጋል ግን መሊሰዮ ኣነ። እሞ ግን እኮ፣ ኦኬ፣ ጽቡቅ። ዳሕራይ እንድሕር ኣነ ዘይመሊሰ። ኦኬ። ያ። እዋ፣ እዋ። ኦኬ፣ ሽኩር። ኦኬ። ያ፣ ሽኩር። ሕራይ፣ ቀጻሊ ተሓታቲትና ወርቂ እያ ትኸውን ደላ ማለት እዩ። ወርቂ፣ ወርቂ፣ ወርቂ። እሺ። ኦኬ። ካብ ክፍሊ ኣካላትና ጠቕላላ ጥቕሚ ዘይብሉ እንታይ ኣሎ? ጥቕሚ ዘይብሉ? እዋ። ምን ይመስላል? ናባኺ እዩ እቲ ሕቶ። ናትኪ እዩ። ኣነ ፈልጠ። እንታይ? ኣይነግረክን እዩ። ኦኬ። ኦኬ፣ ዘይጠቕሙ ካብ ኣካላትና ዳእኒ ናተይ እኮ ንጠቅም። ናይ ወዲ ጡብ። ደረት። ኖ፣ ደረት እዚ። ኦኬ። ያ። መሊሳቶ? ናይ ወዲ። ናይ ወዲ እንታይ? እዚ ጡት። ቸስት ይበሃል። ምን ይባላል? ደረት። ኧረ ደረት አይደለም። ኣፍ ልብ። ኣፍ ልብ፣ እዚ ኣፍ ልቢ። ጡት። ናቱ ጡብ። እሺ። ናይ ወዲ ጡብ። ኦኬ። ያ። ኣራይ? ያ። ካሊእ ሰለስተ ፀውዒ። ዘይጠቕሙ ነገራት? እዋ። ያ፣ እሱ፣ እዚ ፀጉሪ ናይ ሕንትሽትሽ ኣይጠቕምን። ኦኬ። ፀጉሪ ናይ ትሽትሽ ያ። ፅቡቕ ኣይጠቅምን እዩ። ፀጉሪ ናይ ታሕቲ ወላ እውን ኣይጠቅምን። ያ፣ እዋ፣ ሰው እዋ፣ ምሽ? ትኽክል። ያ። ተመሊሱ። ኣሶ። ሓግዘኪ ኣነ። ኧረ፣ ሓግዘኒ። ገርመኪ። ግን መሊሰ ኣነ ኩሉ። ኦኬ። ኩርምቲ ሓይሊ ንባዕሉ ኩርምቲ ሓይሊ፣ ያ። ኣይጠቅምን እዩ። ሓቀይ? ያ። ኦኬ፣ ቀጻላይ ተሓታቲ እስኻ ኢኻ ትኸውን ዘለኻ። ግመል ብዙሕ ማይ ትሰትያ ገለ መለ ክበሃል ሰሚዕካ ትፈልጥ ትኸውን ተስፋ እገብር። ያ። ክሳብ ክንደይ ሊትሮ ብሓንሳብ ትሰቲ? ግመል። እዋ። ኒኽት ግመል። ጋመል። ሙሉ ባህሪ። ናይ፣ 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 ሽፓስ፣ ሽፓስ፣ ሽፓስ። ግን ይህን ነገር ታውቀዋለህ? ያ፣ ያ፣ ይፋ፣ also፣ አውቃለሁኝ። ብዙ እንደምትጠጣ። ግን ክሳብ ክንደይ ሊትሮ ማይ ትሰቲ? እ? ክሳብ ክንደይ? ባሕሪ ሙሉእ እያ ትሰቲ ኢልካያ። 100? ናይ፣ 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 100። 20 ዳ ሓደ ጀሪካን ድዩ? ኣነ ፈልጣ እየ። ክልምፀካ ስለ ዘለኹ ግን ኣይምልሳን እየ። ክዳን ኣይበላሽ። 200? ኖ። ኦኬ፣ ገመል ክሳብ ክንደይ፣ ናይ 50፣ ካብ 50 ኦኬ። እስካብ 60 ክሳብ ክንደይ ሊትሮ? 100። 100 ዳ ኢለ እንዴ? ኧረ ይበልካ፣ ኖ፣ ኖ፣ ኖ ኢልካ እኮ። መልስሎም። እወ፣ ካብ 50 እስካብ 60 ኢለ። ክትሕብረኩም እያ፣ ንገሪኦም ካሜራማን፣ ካሜራ ውማን። እወ፣ ኣነ ነው ሰራ። ክሳብ ክንደይ እያ ገመል? 113 ሊትሮ። ክሳብ 113 ሊትሮ ማይ ትሰቲ ማለት እዩ። ኧረ ይመለስካዮ። ሕራይ፣ እታ ቀጺላ ትሕተት ሕቶ ናብ ወርቂ ይኸውን ኣሎ። ወርቂ። ማይ ከይሰተየት ከ ገመል ንኽንደይ መዓልቲ ክትጸንሕ ትኽእል? ን40 መዓልቲ። ጾም 40 እየ ክጌርኪ። እውይ፣ ኣነ ፈልጠ። ፈልጠ ነይረ እኮ። 40 መዓልቲ እንተኾይኑስ ከም ወዲ፣ ዋ፣ 40 መዓልቲ ክትጾማ ማለት እዩ። 40 ጾም። 40 ጾም፣ 40 ጾም። ኖ፣ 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 ኦ። ገመልሲ ብሓፈሻ መግቢ ከይበልዐት ጠቕላላ ያ። ማይ ከይሰተየትሲ ክሳብ ክንደይ? 60 መዓልቲ። ኣይተመለሰን። ክንደይ መዓልቲ? ክሳብ 6 ወርሒ። ማለት ፍርቂ ዓመት። ክንደይ መዓልቲ ትጸንሕ ንስኺ? ሰለስተ መዓልቲ። ናይ ገመል ዓሌት ተዝህልወኪ ጽቡቕ ነይሩ። ሰለስተ መዓልቲ፣ ያ፣ ሰለስተ መዓልቲ። ሓደ መዓልቲ እውን ኣትጸንሕን። It's good. Ja. Okay. Ich bin dran. Ja. ሕራይ ቀጻሊ ሕቶ። ሕራይ ጌቾ፣ ኣብ ስዊዘርላንድ ዝበዝሐ ህዝቢ ብዝሒ ዘለወን ከተማታት ቀዳመይቲን ካልኣይትን ሳልሰይቲ ብተርታ ጸውዓለይ። Bitte, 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 bitte. Das ist einfach. Na, was einfach? Das ist einfach. ቀሊል እዩ። Beantwortet. Das ist ብጣዕሚ ብጣዕሚ ዝቀለለ። ኦኬ። Also, ሰለስተ። ትፈልጢ ኢኺ ምሽ ኣነ ቀዳማይ ተማሃራይ ምዃነይ። Allgemein Bildung, okay. ኣብ መጀመርያ ዙሪክ። ዙሪክ፣ ትኽክል። ቀጻላይ ኣረው ሲከኒ። ኣኽ። ኦኬ። ቀጻላይ ዙሪክ፣ በርን። በህይወት። ተጋጊኻ። በርን። No. ካልኣይቲ ብዙሕ ህዝቢ ዘለዋ ካሊእ እያ። ጀኔቭ። ጀኔቭ። ሳልሰይቲ። ሳልሰይቲ። ጽና። ድሕሪ መሊስካዮ ኣብኡ ንሃልጥ። ናይ ክልተ እንተመሊሰስ፣ ዳርጋ ክልተስ መሊሰ። ሓንቲ እያ ተሪፋትኒ። ሓንቲ ከ No. Last. ቢልቤል። No, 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 no. ኣይኮነን። ያ መሊሰ በቃ። No, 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 ቢልቤል ኣይኮነን። ኣይኮነትን። ሓንቲ ዕድል ተዋሂብካ ኣሎ። ሓደ፣ ክልተ፣ ሰለስተ፣ ፈልቲ፣ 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 ፈልቲ። እሺ፣ ቆይ፣ ሓንሳብ። ሽዱሽተ፣ ሸውዓተ፣ ሎዛን። ሸሞንተ፣ ትሽዓተ፣ ባዘል። 10። ባዝል፣ ኤበ፣ ባዝል፣ ባዝል። ኣይ፣ ግን ንእሽተይ። ያ፣ ንእሽተይ። Das ist nicht fair. Habe ich zwei geantwortet. Doch, doch, doch. ሸዊት። ኦኬ፣ ቀጻሊት ተሓታቲትና ወርቂ ትኸውን ኣላ ማለት እዩ። ወርቂ ኣብ ኣፍሪቃ ወይ ከዓኒ ብህጹጽ 15 ሽማት ሃገራት ናይ ኣፍሪቃ ጸውዕለይ። 15፣ ሓዚ፣ ብሌን ሓዚ ቁጽሪ። ኢትዮጵያ። ኢትዮጵያ። ኤርትራ። ኤርትራ። ዩጋንዳ። ዩጋንዳ። ሳውዝ ኣፍሪቃ። ሳውዝ ኣፍሪቃ። ናይጄርያ። ናይጄርያ። ናይሮቢ። ናይሮቢ። ናይ Just wait, man. ናይሮቢ ተጋጊኺ። ናይሮቢ። Sorry, sorry, sorry. ኦኬ። ኦኬ፣ Entschuldigung. ኣጉልያ፣ ናይሮቢ ምለስያ። ኦኬ፣ እዚ ዳ ቀሊል እዩ። ንዓይ እኳ ኣጋግያትኒ። ወላ 55 መጻዋዕ ኾነ። ኦ፣ ደሓን ክትጽውዕ ዓሳ። ጽውዕ። 15 ናይሮቢ ትብሊ? 10 ኢሉ። ናይሮቢ ዓዲ ኣስመራ ክትብል እያ ጸኒሓ። Entschuldigung. ቀጽሊ። ኦኬ፣ እንታይ ኢለ ኣርሲዕኩኒ። Meine Gott. ኣፍሪካ? Warte schnell. ቀጽሊ። ኦኬ፣ ኦኬ፣ warte. ናይጄርያ? ስከር እዚኣ። ጸዊዕካዮ ደጊምክዮ። ጸዋዕኩ። ካብ ኤዥያ መጽያ። ኣንቶይ ጸዊዕክዮ ደጊምክዮ። ደጊማት እያ ዘላ። ከም ብሓድሽ ደሓን ጀምር። ከም ብሓድሽ ጀምሪ፣ ህጹጽ። ኤርትራ። ኤርትራ። ኢትዮጵያ። ኢትዮጵያ። ካምፓላ። ካምፓላ ዩጋንዳ እንዴ? ክልተ ግዜ ኣይፍቀድን። ዩጋንዳ። ኣነ ግን ነዚ ክመልስ፣ ኣነ ክመልስ። Just wait, no, ናይ ካምፓላ፣ ካምፓላ ናይሮቢ። ክልተ ግዜ ገይረ። No, no, ዩጋንዳ። ይኸድ ኣለኹ። ግን ካምፓላ ኢላ። እስኪ ናይ መጨረሻ ኣድርጊ። ሕጂ ከተማታት ተእቲኺ ክትልመጺ ኢኺ። ቀልጥፊ። ኦኬ። ክልተ፣ ዩጋንዳ፣ ኤርትራ፣ ኢትዮጵያ፣ ናይጄርያ። ኣርባዕተ። ኦኬ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። ተጸበየኒ። ኣነ 15 ሓደ ግዜ ክጸውዕ። ሕጂ 10 ክቑጸረልኪ እዩ። ጀምሪ። ሓደ፣ ክልተ፣ ሰለስተ። ሽም ተጸዊዑ ደው ክብል እዩ። ጸውዒ። ኣርባዕተ። ኦኬ፣ ትርብሸኒ ኣለኻ ኢላትካ። ኦኬ። እሺ። ኦኬ፣ ደሓን በቃ የለን መጽሓፍ። ወላ፣ የለን መጽሓፍ። ኣነ ክመልሶ እየ ነዚ። እዋ። ኖ። ዶኽ። ኦኬ። ክሕተት እዩ። እዋ። Oh my God. ሕራይ፣ እታ ሕቶ ናባኻ ኣቢልና ኣለና። ኦኬ። 15 ሃገራት ኣፍሪቃ ጸውዕ። ኦኬ፣ ኢትዮጵያ፣ ኤርትራ፣ ሱዳን፣ ኡጋንዳ፣ ኬንያ፣ ደቡብ ሱዳን፣ ሳውዝ ኣፍሪካ፣ ካሜሩን፣ ናይጄርያ፣ ኒጀር፣ ቻድ፣ ሊብያ፣ meine Gott, so viel, Mann! ብዙሓት፣ ብዙ ኣለ። ብዙሓት ኣለ። ሞሮኮ፣ ቱኒዝያ፣ ላይቤርያ። ሶማልያ ዳ እንታይ ገይሮምኻ እዞም? ሶማልያ ዳ። ኬንያ ኸ መጀመርያ ተሰደድካሉ። ኣብ ኣፍሪቃ ፈረስ ዘይብላ ሃገር፣ ናይ ኣፍሪቃ ሃገር ጸውዒ። እታ ሕቶ ናባኻ እውን ከተብል እያ። ኤርትራ፣ ኢትዮጵያ ኣሎ፣ ዩጋንዳ ኣሎ፣ ሱዳን። እንታይ ደኣ ኡጋንዳ ዘይትረስዓ? ፈጺማ ኣይትርሳዕ። ኡጋንዳ፣ ኡጋንዳ። ዩጋንዳ፣ ዩጋንዳ፣ ያ። ውይ፣ መን? ሱዳን ኣሎ? ሱዳን ዳ ግመል። ፈረስ። ፈረስ ኣበይ ረኪቦም ዳ? እዋ! ዘይብሉ። ይብሉ። ወላ ሊብያ። ሊብያ ይብሉ፣ ሱዳን ሊብያ። መን ኣሎ? ፈረስ ዘይብላ ሃገር ናይ ኣፍሪቃ። ስለዚ ትሕግዛ ኣለኻ ማለት እዩ። ካዛኪስታን። ካዛኪስታን። ካዛኪስታን በል። ኣለዎ። ካዛኪስታን ኣበይ ድዩ? ኣብ ኣፍሪቃ። ማይነኮት። እታ ሕቶ ናባኻ ከተብል እያ። ካዛኪስታን ናብ ኦኬ፣ ደሓን፣ ንዓኻ ከማ ልክዕ ምስኣ ትመሳሰል ሕቶ ስለ ዘለዎ፣ ንምፀኪ። ስማዕ ክፍትን። ኦኬ። ኣብ ኣፍሪቃ ከዓ ፈረስ ዘይብሉ የብሉ። ኩሉ ኣለዎ። ኦኬ፣ ፈረስ ዘይብላ ሃገር ናይ ኣፍሪቃ ሩዋንዳ እያ። ሩዋንዳ፣ ያ፣ ያ። ኦኬ። ኣነ እውን መሊስ ጠርጥረ እየ። ጠርጢርካ? ብኸመይ እየ ፈረስ ዘይብላ ክሕተት ኣለዋ? ስለምንታይ እየ ፈረስ ዘይብላ? እግዚኣብሔር ከምኡ ገይሩ። ኣበይ ሩዋንዳ ኢልካ? ሩዋንዳ ፈረስ የብላን። ሕራይ። ሶሪ፣ ሶሪ። ኔክስት ኩዌሽን ናባኻ እዩ ዘሎ። ኔክስት ኩዌሽን ናባኻ እዩ ዘሎ። ኣብ ኣፍሪቃ ዝበዝሐ ፈረስ ዘለዋ ሃገር መን እያ? Give me a beat. ኢትዮጵያ። መሊስዋ! መሊስዋ! ከመይ ገይሩ መሊስዋ? እዋ፣ እዚኣ ደኣ ከመይ? ፈረስ ደኣ፣ ፈረስን ፈርቲክ፣ ሽጉጥ። ያ። ኦኬ፣ ንሎማዓንቲ ክቡራት ተዓዘብትና፣ ኣብዚ ዓፂና ኣለና። ኣለኹ ማለት እዩ። ርኢኹም። ኦኬ፣ ናይ ሎሚ ተዓዋቲ ጌቾ እዩ ዝመስል ዘሎ። ኣብ ቀፃሊ መደብና ብካሊእ ክሳዕ ንራኸብ ሰላም ቀንዩ።